راديو إيرنا عزوز سلامتنا تقبلوا أبستفل عليكم عت عالم كونكم نمدبات راديو إيرنا اتكتاتلو زخبركم سمعتنا كابزي باريس كابز ركب ستودينا نخلكم مؤمنان كريستنا روحوا سلدت قويتنان مدحنينان يسوس كريستوس كخونا لكم إناتمننا نايلو مسولوس شوعة تطري كل التشحن عسران زين أنه فلما أرستاتو هوحات نابز بإرترا تاوعي تقريبو السودان أبتقى أمانايل ملوء بملوء نمرقت قبس خم تدقف أنتيرا أب كينيا أو تهدراو معسكر استخايدة مدقعتي 3 أمريكاوان تقتلهم أب سودان حانتو تهدراويت نفاريت بمودقة 16 سبات مويتهم راديو إيرنا علتا وزينا هزباوي ويانا حرنا التقراي مالت هوحات بربعتن حموشتن تري أبزكايدو قوبايت صنعتن مختن السميو هوتوت أخيبا نهز بإرترات أو تقريبو هوحات دحر تزكايدو هوتوت أخيبا أبزوتصو مقلتي هزبتات تقراين إرتران حدو قانقوا تمساسال بهلن بموسوس تأساسرن حو هزبيو دحر مبال أب حلوف زنبرا فاشيش تسرع درقن مدمساس بحبار كم زدامين مسوقت خمس خفلن أب حدو قدقادون كم استقبرن أزخاخيرو يغون مبر أبز حلفة كل 10 عامتات أمونغو خلتي هزبتات زيد اللقينات بمخفات كبير كسارة 5 عابة بمؤمان اتودب بوغنو نتزقات أما بسلان محوين نام نبور سلام نمملاسن زي تحلل تعرخ قبر كم تسنحة تقيسو أبز حلفة عامة منفقن بقدماي منيستر أبي أحمدن بريزيدنت إسياسن استجمر ركب ولا قوات اسفاز بنت نبرة أب كيدقن مخنيانتون تصور بزيكونا من قدي اتتجميروز نبرة ركب كم استقارت مقلت سحوحات إيه ملكت هزباو ويانا حرنا التقراي موداتا إذا استجمرت تسفاز هب حونتن زمدنان أم تحجازن نخلات ناس تأمن كخونن أبزلقن زت أمام سلام كمسرتن هو حتى هزب تقراين كاب أمزد الله كل نجار نبكبار دلوات مخانو بمرقات هزب إرتراون بوغانو نز سلام زلق خون كت أناخرن نيبعلو إجام كتساوت تساوعي تقريبو هو حات أبتن خلت معتز كايدو هتس أغيبا مستي أبز قربا زقمن بقدماي منيستر أبا أحمد زمرحن سلفي بالتسقنا 5 سنبرون الرقاقيت الله قدما منيستر أبا أحمدن بريزيدنت إسياسن زقبرو زلو ركب نسلامن حونتن هزبتات إيرتران إتوبيان زدلدل زيكونا نهوحات نمن بركاخ زعلمن كالوريتات زلوون نمتس أدمان هزبتات إيرتران إتوبيان أبزبا أساقونت زمرح مخانو بخلتي وغن إتنتانالو بفلاي بوغن إيرترا نيسران 9 عامتات هزبج أفليقو أب سلطان زغطسل زلو بريزيدنت إسياس عدم سلطانو نمن واحد زقبر كل عينات وريتات كسمرو 5 اليوم زتفل علي وغنات زواصو السودان أبتقى أمانايل نمرقت قبس خم تدقف قدما منيستر عبد الله حمدو أفليتو نسو مس غازيتا الأحرام أبز قبروك على أيغ السودان أب قداينايل حيزاتو زلا مرقاتي مسناي قبس زيت أرار مخانو بمرقات بروجكت ديقاتا هادسونا إتوبيا نربحا قبس زهاسن تخينو كم زي قبلو أرديو السودان أمونغو إتوبيان قبس انسلا تركب ديقاتا هادسو أو حزنايل زفاترو تسلواك قدمنا بقبس مبصحو أب سودان كم زرقون أزخاخيرو سلازي دما أب قداي نايلن إتوبيا تهانس أزلا ديقا تهدسون أب نفسو وكف مدرخات مسقبتي حدا مسمرا لنا خبلون دمدمو قدماي منيستر سودان نزم مجلس زهابة أبز صومونزي وكلت بانك عالمن من محدار ترامبن زساتفو وصاني زتا 3 هاجرات أو أديس آباخ كاين مخانو أبز قلت ألزل وانيو إتوبيا تهانس أزلا ديقا بزملكات بمونغونينة أمريكا ركبات كغتصل كتنتسقو كانت تنحت من محدار ترامب دحرز قبر الله تعطقنا وكلت بانك عالمن من محدار واشنطن ساتفو أقيباتات كتساتف تكديدالا أب كينيا مربا أبزر كبو تهدرو معسكر بستخايدة مدقعتي 3 أمريكان وتهدرات كم استقتلو كفل مكل خال تهجر قاليتو اتبحا مشت الرستخايدة مدقعتي سومال زمدبرو شبراو قجلا الشباب روكيتات بمتوكاس كم زفتسمو اتخفلي وغيسو أمريكا بوغنا كم قبر مرسي أبلع العلامات الشباب ناينا فرت دبداب أكايدا الشباب زحل فسمون أب كتما مقرشو أب زكايدو مدقعتي لعل 400 سوات قديات موتن مقصلتن غيرويو كفلس الليا منقص الصومال أبزوطو مقلتي اتشبراو مدقعتي إدناي كالأهاجر استحوصو يخبل أملكتو اتخفلي آيني تهاجر مخانا كوان تزيت أغسى أب ترك تحتم غازيت أغنا حبرات إمارات عرب مخانا أسميرلو حبرات إمارات عرب 10 مليون دولار ترى جنزب ناب صومال كتأتو دحر متحازو منقص الصومال قبل لتهاجر وزح طرطارتات كم زلو يوم زتفل على تنتنتي زردو قبل عليو صومال مسكتر تركن زلوا زمدنا خد قصل موصانا نسعود عربن حبرات إمارات عربن كم زي حقوسة إقلات إذن هاجرات كم قبر ملسي قبل علي منقص الصومال زتفل على تسقطات قبرا الرأيين
ኣብ ሱዳን ሓንቲ ወተሃደራዊት ነፋሪት ብምውደቓ ኣብ ዝነበሩ 16 ሰባት ከም ዝሞቱ ሰራዊት ሃገር ኣፍሊጦ በቲ ብክልተ ጥሪ ዘጋጠመ ሓደጋ ወተሃደራዊት ነፋሪት ካብ ዝሞቱ 2 ቆልዑ ክኾኑ እንከለዉ 3 ድያኑ ዝርከብዎም 6 ድማ በርጌስዮም እቶም ዝተረፉ ግዳያት ወተሃደራት ክኾኑ እንከለዉ ወተሃደራውያን መኮንናት ከም ዝርከብዎም ተሓቢሩ እታ ስራሓት ሩስያ ዝኾነት ኣንቶኖቭ 12 ዝዓይነታ ነፋሪት ኣብ ዞባ ዳርፉር ካብ እትርከብ ከተማ ጀነንያ ተበጊሳ 5 ደቓይቕ ድሕሪ ምብራርያ ወዲቓ ጠንቂ ምውደቓ ወግዓዊ መግለፂ እኳ እንተዘይተዋህበሉ ቴክኒካዊ ፀገም ክኸውን ከም ዝኽእል ይግመት ሱዳን ሓንቲ ካብተን ዝበዝሐ ሓደጋ ወተሃደራውያን ነፈርቲ ዘጋጥማ ሃገራት ዓለምናያ ኣብ ዝሓለፈ ዓመት ጥራይ ብውሕዱ 5 ሓደጋታት ወተሃደራውያን ነፈርቲ ከም ዘጋጠመ ፀብፀባት ሃገር የመልክቱ ዝኸበርኩም ሰማዕትና ዜና ኣብ ዝተፈፂሙሎ ሬድዮ ኤረና ጨና ኣዳም ኣብ ራድዮ ኤረና كمي تقنيو كبرات خاتلتي مدب جنا أدم روحس بعلدتنا تمننا أب نايلومي تحستو مدب جنا أدم كاب متحف ماسن ملك أسن قداموت مس أكوب فريات ماسنيا نجاش سجلا دراسي سلومن صحية إذا السبت تحستو حيزنا لكم قريبنا لنا كسافت أم مدب كتكتاتولو بخبري عدمكم مساكم زلخو ويني سليماني سناي مكتال هذه إذاعة إرنا. هنا إذاعة إرنا الدولية. سنقد ماوي بحريات ماسن ملكسن ملكسن مهستو أبناي دس ورايوخن أب كبري أب قدم حزب وزيوم زقربو مرئيتاوي أفاوي سنقد ميو اتي أب أمروز تفترة سنقد مي بأفابيلو أب سماعتي نخبتصه بتوم نماسن ملكسن زبقعو كأناتاتن أكلاوي من كسقاساتن زسنن مخانخة زيادة مرئيتاوي قبرو ماسن ملكسن كابت مخنيات مقربي أوزخوني ناي حاقوس وي حازن كونتات زبقس رد أفرلي كوانتهالو كم تلعلي لوز تبهلقنا سنقد ماوي بحرياتوس حدايو بمنصر سنقد ماو أرضي زخونا ماسي وي ملكس لليلو زعبي حلاقت بيتيو بيت اتمسمرات نايت قطمي زعطولو حد عينت فيدل وي فيدلات وي دمسيو باوراء دما مزازم نايت مسمرات تقاطامي مزخونيو حدث نطحفا وسرح قطمي زبحل كمتي ابزو علنا وعلنا ناب بيت نعرف اتقطمي زبليلو بتتقاطامي فيدل وي فيدلات سلازعط دمايو اتمعرفيو بيت زبحل ازي نتماسي يخون ملكس موزيكاو طعمي زهبو سني بيت كمتي حمسا خاخا بزبل ناي لاقتي أتصواوع زفلت نسلا مقطام تباهيلو زدردر مودأتا فيدل وي فيدلات زي كونس اتماسنيا وي ملاغسي نتزل على حساب بعمقوت كغلصلو مريصو بزأتو قالات زقوميو زبزح ماسن ملكسنكوا بحد بيت جميرو زود انتخوني كلته سلسته من الباتون كأون لعلي بيت زلو ماسن ملكسنون وحود هيكونن اتا حنت خبتن ازيان بلوطات ملاقس تقصر ايته ولد دنگل قدلو نايته حيلو ود ايته سؤلو مسحل ود كله زغبرو لهم امبادو خبله كازر استملكس ابقت 158 كساب 159 نايز مصحف زلا نابنت تشعت بيت علوا مبزحتو غزي خا ماسنياتات بيت زقيرو نتحيزوم وزنبرو حساب زازيموم ناب حدش حساب كاتون كلويو ماسنيا قبر مدهن بسرات بحد بيت جمير كامودا ماسنياتات كم بدهو خمس قطرو يقلصو بحد فيدل وي فيدلات زودن نتزدل ترقم حيزو ابتاقت ميزاتون بزح قالاتنا بههلاتات مفلات دما مرأيا لعلم الكت قوانقوا مخانو يردقو بحد بيت أب بين أوانات كساب سلسة ماسي ويملكس كم زقت مخاي زاربو قتلنا نزن مرأياتات بيت زخونا كم أبنت قربا كلتا ملكس نتعذب مجمرتا نزا لو كمون رو زبل بيت زلوا ملكس تولد مدهن زبنو بعالكشنا شمنرأ
أبجزي إيطاليان ርስቲ ቦታተይ ኣየደይስን ኢሎም ኣንጻርቶም ጽበት መሬት ዝነበሮም ዓዲ ገብረ ኣባ ዓዲ ፍቕረይን ዓዲ ዕቑባስን ዝበሃሉ ብዙሓት ደቂ ዓዶም ዝከራኸሩ ዝነበሩ ሃብታምን ክኢላ መጓትን በዓል ዓዲ ኮሎም ኣይተ ተስፉ ወልደ ጋብር ምስ ሞቱ ፈታዊኦም ዝነበሩ ፍሉጥ ኣውለኛ ተወልደ መድህን ዘበኑ ከም ዝኽብሉ ኣልቀስሎም። ተስፋ ዓርከይ ድዩታ ኣብዛ ዓራት ዘሎ ከማዓልካ ተስፉ ብርክሊሎ ንዘይሓውን ድዩ ሓወይ ዝብሎ እንዳ ራእስ በራኽ እኮ ይጥራዓልካሎ እንዳ ኮሚሳርያቶ እውን እኮ ይጥራዓልካሎ ዘንግኻን ፍርግኻን እሞ ትምልምሎ ንበዓል ነገርካ ዕዳ ተኸልክሎ ወዲ ዓዲ ገብረ ኣባ ማዕተብካ ዛውሮ ወዲ ዓዲ ፍቕረይ ማዕተብካ ዛውሮ ወዲ ዓዲ ዕቑባስ ማዕተብካ ዛውሮ ከማዓልካ ተስፉ ብርክሊሎ ጎይታ ስረጅቓ ምስ ፋልፋሎ ጎይታ ርእሲ ማይ ምስ ፋልፋሎ ጎይታ ክጎላጉል ምስ ፋልፋሎ ገደናኻ ብመስኮት ዝሕሎ ተስፋ ዓርከይ ድዩታ ኣብዛ ዓራት ዘሎ ነባጅጎዶ ኣባጅጎ ቆትሎ ረኺቡ ወደታት ሃሚሉ ኸሎ ክላግዳ መጎበር ኣሎ ኣጽዒብና ኸዓ ነዛ ሶምን ናን ብዝብሉ ክልተ ቤት ዘለዋ መልቀስ ሸቃ ንጉሴ ገብረ ህይወት ደቂ ሌፋይ ንመልከት። ባሻይ ሓጎስ ስብሃቱ ዝበሃሉ እሕዝ ዓዶም ወረጃ ሰብኣይ ሓዞሞ ክሓርሱ ወሪዶም ንዝነበሩ ደቆም ክበጽሑ ምስገሹ ደቆም ሪኦም ንዓዶም ክምለሱ ከለዉ ውሕጅ ወሰዶም። ኣብ ቀብሮም ዝወዓሉ ማሰኛ ተፈሪ ገብረ ማርያም ኣንፊዑና እቶም ሽዑ ኣብ ኩደወይባ ዝቕመጡ ዝነበሩ ክኢላ ማሰኛ ንጉሰ ገብረ ህይወት ከምዚ ኢሎም ከም ዘልቆስሎም ይገልጹ። ደጊያት ሓጎሶም ከመዓልካ ደጊያት ሓጎሶም ሰበይቶም ክብላ ናብ ውልዶም ጌሾም ውልዶም እውን ክብሉ ዓዶም ተመሊሶም ዓዲ ሕመድ ከይሓድሩ ኣላጊሶም ማጨና ከይሓድሩ ኣላጊሶም ምስዳድ ፈረስ ከይሓድሩ ኣላጊሶም ካልእ እኳ ይሓድር ይትረፍ ንሶም ርጉም ሰይጣን ተቐሚጡ ብርእሶም ንምሸቱ ናብ ውሕጅ መለሶም መጉናእ ማዕጾ መጹ ተጓሲሶም ሪሶኦም ተረኽበ ተኣሊሾም ኳዕናን ከመዓልኩም ኳዕናን ኣቦታትኩም ትርኳይን ጨፈናን ትውልድኹም ሳርዳን ኣንፍዑናን ሕርሻኹም በለሳን ጾረናን መስረሮኹም ግራጭትን ሳውናን ሸዳውኹም ኩሕላይን ፋናን ሞት ተመሊሱ ደኣ ኣይበሉናን ሞት ክምለስ ከኣ ኣይረኣናን እምበር ክንዳኹም መሰደድና ክልታኽናን ቤት ዘፍርስ ማሰኛን ናውቲ ኣዋሕሊሉ ዘይጸምድ ሓረስታይን ሓደዮም እቲ ንሰርሓሉ ለና ዝብልዎ ሞያ ዝብቑ ይኮኑን እቶም ማሰኛታት ክጽውዑ ብቕዓት ዘለዎም ሰብ ሞያ ግን ልሳኖም ብስነ ግጥማዊ ሙዚቃ ምሒር ዝተቓነየ ስለ ዝኾነ ተጋግዮም እውን ቤት ዘፍርስ ቃላት ኣይምልቑን እዮም ዝኾነ ማሰኛ ይኹን መልቀስ ዝጠፍኦም ተባህለ ባህልቲ ኸዓ ዝረስዕዎ ንኽረኽቡ ብቐዳምነት ቤት ወይ ቤታት ናይቲ ግጥሚ ክዝክሩ እዮም ዝጽዕሩ ብዛዕባ ኣገዳስነት ቤት ኣብ ስነ ግጥማዊ ቅርጽ ማሰን መልቀስን እኳ ብዙሕ ክበሃል ዝከኣል እንተሃለወ እቲ ቀንዲ ነጥብታት ኣብ ዝልዒሉ ዝተዋህበ መግለጺ ክትቃለል ተፈቲኑ እዩ ሓደ ካልእ ኣብ ማሰን መልቀስን ተዘውቲሩ እንረኽቦ ስነ ግጥማዊ ባህሪ ምድግጋም እዩ ንዝያዳ ሓይሊ ንመቐረት ከምኡውን ንመሕሰቢ ተባሂሉ እዩ ኸዓ ዝዝውተር በዚ ናይ ምድግጋም ቅዳ ልልይቲ ዝኾነት እዛ ማሰኛ መሓሪ ገብረ መስቀል መሓሪ ገርገር በዓል እምኒ ጸሊም ካብ ሽመኛታት ዓረዛ ዝውለዳ ጓል ሰለባ ብዝብል መጸውዒ ተሰሜን ዘለዋ ሰበይቲ ምስ ሞታ ዝገበረዋ መልቀስያ ጓል ሰለባ ካርሎ ኮንቲኒ ሮሲኒ ብ1904 ኣብ ስሕተሞ ጽሑፍ ተሰኒዳ ምህላዋ ድማ ቅድሚ ዚ ተጠቒሱ ዘሎ ዓመት ዝተለቕሰት ምዃና ይረጋግጽ ጓል ሰለባ እዛ ደቂ ተስፋ ቀቢራ ዶ ኸቲታ
وقبيرة ختيتا مسمع عرامبر مسبحتا من دا أخترف قوال سلبا مويتا أي نساتو من ديوم نايك أدم قويتوتا زايدو كولم كبيرة دو ختيتا وقبيرة ختيتا مسمع عرامبر مسبحتا من دا أخترف قوال سلبا مويتا أي نساتو من ديوم نايك أدم قويتتا دنبلاس قولا سراي كبيرة دو ختيتا وقبيرة ختيتا مسمع عرامبر مسبحتا من دا أخترف قوال سلبا مويتا أي نساتو من ديوم نايك أدم قويتتا زاقو حين كبيرة دو ختيتا وقبيرة ختيتا مسمع عرامبر مسبحتا من دا أخترف قوال سلبا مويتا أي نساتو من ديوم نايك أدم قويتتا مراغوز ماي جعدا قبيرة دو ختيتا وقبيرة ختيتا مسمع عرامبر مسبحتا من دا أخترف قوال سلبا مويتا أي نساتو من ديوم نايك أدم قويتتا تخلاقو حجعا قبيرة دو ختيتا وقبيرة ختيتا مسمع عرام مسبحتا من دا أخترف قوال سلبا مويتا أي نساتو من ديوم نايك أدم قويتتا قرد صادق وندفراش زو محواتا عقازين حرمازن زسبحتا أنكوي زعخوي تسكام لقوتا أنكوي زجواي زبل بلعت أيتا أدي مريم قريفين كأنتا مكيئل جبريل نختتا زي كمتي تداليو زتنح صحف قدمي ماسن ملكسن شعا كاب أفزوت اللاقزي كم زقت أميو بحفشها الزرب كل ساعقن كم إيكونان حقيو اتماسيوهن ملكس كاب أفنا وتخلو زقت أملو ويزمها زلو بزح أوانات هلو نقبلنت أمونغو ماسنياتات نقاشن قبر مدهنن أماسيوهن ملكس زقبر زنبلا مللس وين نايقت مقدم حديهم حدا قداي مثل عليه اتخال أي بهندبت ملس زهبلو حنسا أكا ملسنا يتملسي إناتوها هابوز قدصللو شعوز فتروو قصبتاوي قدمتات دأمبر أقدم ما بيلوم زحسوبلو كخون يكلنيو كم زبالي قبر ملساو ماسي وي ملكس هندبتاو ترايو كخون زغل ماسنياتات نمرعتات بعالات صنبلاتن زتفلاليو ناي دسدس وراياتن كعدومن كلوغن اتي زتحبرلو غزي ينوح يحصر بزعباتي ماس زبللو سبن كونتاتن اقديمهم سلازفلطو انتاي كم زبلو حسيبهم يدالويهم ولا ابتي تفليطو زي تصنح نايموت مالت قبر كونتون انتخوني اتملقسي كابتا قبرنات بالملختي تمصوت يحيزو كسابتا اوان قبري انتايلو كم زلقس كحسب كدنيو سلازي أفاوي سنقتمي مستحفاوي سنقتمي بمنزصر أبزحت رجزيه زمحاز بزح أوانات ون بقطبتاو فتراز فري مخانوكوا انت زي كاتعي ماسن ملكسن احفش بيلكا شعو إنا تبهلو خلو كمز درس ترايكيركا كوسد يبلون بحفشو ماسن ملكسن ننقرات حسابات تقبارات سمعيتات كنتا أمرو وزتي بمسسال بمنتصر بتأمرتنات ويكال دموق سئل أمرو فتيرو كرد بزغل أقلالتا ينصبارقم إذا سفيح زو تاري تمثلاونت مالت إيماجينيري خا نماسن ملكسن بنصاري كتستماقرو اتخيل تبابي قبرو نقبلنت نتا أبزو مزحفزي أبقز 265 إن رخبا دمن ندو يبلي زر استملكس أيتي ولت دنقل قدلو بمهنصر تمثلاونت مس إنتنتن ولداي ولد جبريلي أطفئ خادو 10 محلي ليتن قطرن إنا قبرو قلي دمكا قبرو حتصاب صحلي سقاخا قبرو زحدر حملي أبزبل قداماي كفال نايتا ملكس بتوم بزحمن تلموتومن مقلات 10 محلي تواهيلوم زلو سبات زتقتلو ولد جبريل اتبلاش تفسس دموم كم حتصاب صحلي اثبقفعي سزلزل سقاهم دما مزحدر حملي بمسسال تقليتون رهبو حتصاب صحلي تقم زيبلو زكعور سحتيو زحدر حملخ كتبلعون به زيبل تمزح نقريو أيتا ولد دنقل نموت ولد جبريل بزي تمثالي تزي بمقلات اتخبر دمن سقان مالت سبنت ودسب معرخن دي كمزة حسري يرئيونا أبقونا يودون ملك أسهم بمقتصل اسكو قانقول يغني درس كب يبالي عيبت كتعنم عيبت كحلي على بامبر دمن ندو يبالي كبلو
ደቂ መዋቲ ጓንጉልን ደረስን ዕድመ ሂብዎም እንተጎቢዞም ቀተልቲ ኢዶም ከይተፈድዩ ከም ዘይተርፉ ይእምቱ። ንጽጽራዊ አገላለጻ ብምጥቃም ድማ ወልደ ገብርኤል ሳላ ደቆም ማንም ሸኸም ዘይኮነስ እቲ ምሕር ከቢድ ካብ ምዃኑ ዝተበገሰ ጸቂጡ ረሙቕ ዘብል ዓይበት ኩሕሊ ከም ዝጽዕኖምን ናይ ደምሕነ ከም ጨርቂ በላይ ወይ ተረሳዕ ስለ ዘይኮነ ከይተፈድየ ከም ዘይድቅስን የተንብሁ። ከምቲ ዝተነበይዎ ደረስ ምስ ጎበዘ ሕነፈደየ። ኣይተ ወልደ ድንግል ከዓ ነታ ደምነዶ ይበሊ ትብል መልቀስ ትድብስ ኣብ ገጽ 166 ዘላ እንታይ የዓብስ ጻዕቂ ዘርእስተማሴ ግበሩ። ማሰን መልቀስን ከምዚ ኣብዛሊ ዒላ ንኣብነት ቀሪባ ዘላ መልቀስ ኣይተ ወልደ ድንግል እንዕዘቦ መብዛሕትኡ ግዜ ነቲ ክብሎ ዝደሊ ቀንዲ መልእኽቲ ኣብ መዛዘመቱ ማሴ ወይ መልቀስዩ ናዕዘብሎ። ሰማዓይ ኣብ መወዳእታ ነቲ ቀንዲ መልእኽቲ ጨቢጡ ከም ዝኸይድ ብምግባር ከዓ የስሕቕ፣ የዘናግዕ፣ ይሕጉስ፣ ይሕዝን፣ የመራምር፣ ከም እተስተንትንን ይገብር ወዘተ። እዚ ኣብ ማሰን መልቀስን ኣዝዩ ዝውትር ዝኾነ ቅዲ ድማ ማሰን መልቀስን ኣብ ኣእምሮ ሰማዕቱ ዓሚቕ ጦብላሕታ ዝገድብ ጥበብ ንምዃኑ ካብ ዘብቅዕዎ ስነግጥማዊ ባህርያት እዩ። ማሰን መልቀስን ብቐና ስለ ዝስነ ከም ኣብ ደርፊ ገሊኡ መስመራቱ ካብቲ ካልእ ዝንውሓሉ እዋናት ኣሎ። ኣብ ገለ ካብቲ ብዚ መጽሓፍ ዝውን ዘሎ ማሰን መልቀስን ሓደ መስመራት ነዊሕ ኮይኑሉ ዘሎ ምኽንያት እምበኣር እዚዩ። ከም ኣብ ዝኾነ ቋንቋን ባህልን ኣብ ትግርኛ መሰረት ናይቲ ስነ ጽሑፋዊ ስነግጥሚ እቲ ኣፋዊ ስነግጥሚ ስለ ዝኾነ ግጥምታት ትግርኛ ጽሑፉ ሰባት ማሴ፣ መልቀስ፣ ደርፍን ካልኦትን ስነግጥማዊ መግለጺታትን ዝሕቁፍ ሰፊሕ ዓውዲ ኣፋዊ ስነግጥሚ ትግርኛ ከጽንዑን ስነግጥማዊ ዕዮኦም ብምስትምቓር ኣፋዊ ስነግጥሚ ክጅምሩን መሰረታዊ እዩ። እዚ ንዘመናት ማሕበራዊ ህይወት ናይቲ ዝውክሎ ሕብረተሰብ ዝተገልጸሉ ጥበብ፣ ቅርጽታቱ፣ ቅድታቱ፣ ዕምቆት ዘልዕሎም ሓሳባት፣ ድሕረ ባይትኡ፣ ናይ ቋንቋ ምልክቱ፣ ኣብ እምራዊ ምዕባለ ሕብረተሰብ ዘለዎ ግደን ጽልዋን፣ ብቕዓት ደረስቱ ወዘተ ብደቂቕ ተጸኒዖም ክፍለጡ ምስ ዝኽእሉ ጥራዩ ብግቡእ ዝተማቐርን ስነ ጽሑፋዊ ርቀቱ ዝድሰስን ብቑዕ ጸሓፊ ይኹን ኣስተማቓሪ ስነግጥሚ ትግርኛ ንምዃን እምበኣር ኣፋዊ ስነግጥሚ ትግርኛ ጥልቕ ምፍላጥ ኣዝዩ ኣድላይ እዩ። إذاعة الرنا الدولية صوت أريتري مستقل. راديو إيرنا ناصع ድምፂ ኤርትራውያን ብደራሲ ሰሎሞን ፀሓይ ካብ ዝተዳለወት መጽሓፍ ማሰን መልቀስን ቀዳሞት ምስ እኩብ ፍርያት ማሰኛ ነጋሽ ሳግላ ዝተወስደ ንስነ ግጥማዊ ባህርያት ማሰን መልቀስን ዝምልከት ጽሑፍ ኢኹም ክትከታተሉ ጸኒሕኩም። ክብራት ሰማዕትና ናይ ሎሚ ትሕዝቶ እዚ ትከታተልዎ ጸናሕኩም ነይሩ። ርሑስ በዓል ልደት። إذاعة الرنا الدولية صوت أريتري مستقل. راديو إيرنا ناصع ድምፂ ኤርትራውያን ጽዩፍን ኣረሜናውን ተግባራት ህግደፍ ምልክት ስዕረትን ጭንቀትን እዩ። ሬድዮ ኤረና ናጻ ድምፂ ኤርትራውያን ኣብ መፋረቕ ሰብዓታት ስርዓት ደርግ ስልጣና ዝጨበጠሉ ማለት እዩ። ብጸላእ ዝተላእኩ ሰባት ኣብ ህዝቢ ዝግልገለሉ ዒላታትን ባስካታትን ስምኽእቱውን ንተጋደልቲ ክስልዩን ይዋፈሩ ነይሮም። ዝበስሑ ካብቶም ብጸላኢ ኣንጻር ተጋደልትን ሰላማዊ ህዝብን እከይ ተግባራት ክፍጽሙ ዝለኣኹ ዝነበሩ ሰባት ሳዕቤን ናይቲ ዝፍጽምዎ ዝነበሩ ኣዕናዊ ተግባራት ብዝግባእ ዘይርድእዎን ረብሓ ዘይብሎምን እዮም ነይሮም። ኢድ ብኢድ ኣብ ዝተሓዘሉ ግን ጀዋስስ ወይ ሰለይቲ ተባሂሎም ብተጋደልቲ ግዳይ ማህረምቲ ወይ ማእሰርቲ ይኾኑ ነይሮም። እቶም ብድሕሪት ኮይኖም ንመሳኪን ትሕቲ ዕድመ ከይተረፈ ብካራሜላን ብሽጋራን ቀሺሾም ዝልእክዎም ዝነበሩ ዋላ እኳ ዓስቢ ክዳዓቶም ጉንዖ ካብ ጎይቶቶም ይቕበሉ እንተነበሩ ዘይቅዱስ ተግባራቶም ግን ንዘለዓለም ኣብ ልቦም ዝሰፈረ በሰላ ጥልመት እዩ። እዚ ሎሚ ብሓይሉ ኣብ ኤርትራ ስልጣን ሒዙ ህዝብና ዘጋፍዕን ንብረትና ዝዘምትን ዘሎ ጉጅለ ህግደፍ ካብ ዝፍጠራት ሒዙ ፍትሒ ዝጠለቡን ጉድለታት ክእረም ዝፈተኑን ሃገራውያን ከጽንትን ከሳኣን እኳ እንተጸንሐ ሰይጣናዊ ተግባራቱ ግን ካብ ዓይኒ ብዙሓት ዝተኸወለይ ነይሩ። ውልቀ መላኺ ስርዓተ ግደፍ ብዘይካቲ ኣብ መሬት ኤርትራ ገንዘብ ህዝቢ ኤርትራ ሰሪቑ
ኤርትራውያን ንምስላይን ብዝተፈላለየ ኣገባባት ንምጭዋይን ንምቕታልን ዝጥቀመሉ ረቂቕ ሜላታት ነቲ ኣብ ዓዱ ህይወት መሪርዎ ኣብ ስደት ዝነብር ህዝብናውን ድቃስ ይኸልአሎ ውልቀ መላኺ ስርዓት ግደፍ ኣብ ርእስቲ ንስለያዊ ዕላማታትን መኻዕበቲ ገንዘብን ኣብ ዝተፈላለየ ኩርናዓት ዓለም ከፊትዎ ዘሎ ኤምባስታትን ቆንስላዊ ጉዳያትን ብሕሱር ስምዒታት ብቁንጣሮ ረብሓን ምትላልን ሓንጎል ሰብ ሰሪቑ ዝኸተቦም ኤርትራውያን ኣንጻር ህዝቦም ግብረ ሽብራዊ ተግባራት ክፍጽሙ የዋፍሮም ኣሎ ቀንዲ ዕላማ ስርዓት ግደፍ ዕምሪ ስልጣኑ ንምንዋሕ ኮይኑ ኣብ ሞንጎ ህዝቢ ዘየለ ጽልእ ንምፍጣር ደም ንምፍሳስን ሓዊ ንምስዋርን እዩ ውልቀ መላኺ ስርዓት ግደፍ ብዘይካ ተንኮልን ተጋላባጥን ኣእምሮ ንጽቡቕ ዝሓስብን ርጉእን ሓንጎል ስለ ዘይብሉ ኣብ ውሽጢ ህዝቢ ኤርትራን ጎረባብቲ ሃገራትን ናይ ራዕድን ሽብራን ንጥፈታቱ ኣቋሪጹ ኣይፈልጥን እዩ ድሕሪ ናጽነት ኤርትራ ጥራይ ምስ የመን ጅቡቲ ኢትዮጵያ ብጉልባብ ዶብ ዝወልዖ ኩናት ኣንጻር ዝተፈላለያ ሃገራት ዘቕርቦ ሙስሊ ክስታትን ምውርዛይን ድማ ንዕንደራታቱን ተሰልባጢ ፖሊስታቱን ዘጉልሕ ሂደት ኣብነት እዩ ብፍላይ ድሕርቲ ግሉጽነት ዝጎደሎን ከይተወልደ ዝቆልዐን ኣብ ሞንጎ መላኺ ኢሳያስን ቀዳማይ ሚኒስተር ኢትዮጵያ ዶክተር አብይ ኣሕመድን ዝተኸተመ ስማዊ ስምምዕ ሰላም ስርዓት ግደፍ ንዓመታት ተጎልቢቦ ዝነበረ ግቡእ ጥሽሓሶት ስለ ዝተቓልዐን ህዝቢ ኤርትራ ይኣክል ምልኪሉ ስለ ዝነደረን ዕብድብድ ኣትይዎ ብምንቅስቓስ ይኣክል ኣዝዩ ስለ ዝረዓደ ድማ ነቲ ህዝባዊ ምልዕዓል ንምድቋስን ንምጽላምን ብወያንን ካልኦት ሃገራትን ዝምወልን ኣውራጃዊ ምንቅስቓስ ከም ዝኾነን ሕሱርን ፍሹልን ዘመተ ኣካይዶ ብተመሳሳሊ ነተን ሕማም ርእሲ ኮይነንኦ ዘለዋን ድምፂ ውፅእ ህዝቢ ኤርትራ ዘቃልሓን ዘለዋ መራኸቢ ብዙሃንን ኣባላተንን ንጡፋት መራሕቲ ምንቅስቓስ ይኣክልን ጸለሎ ንምቕባእን ንምዕፋንን ሕሱርን ግብረ ሽብራውን ንጥፈታት ክካየድ ጸኒሑን ኣሎን እቲ ብ26 ሕዳር ኣብ ዓባይ ብሪጣንያ ኣብ ልዕሊ መስራትን ዋና ኣሰናድአን ሬድዮን ቴሌቪዥንን ኣሰና ኣማኑኤል ኢያሱ ብሃሱሳት ስርዓት ግደፍ ዝተፈጸመ ግብረ ሽብራዊ መጥቃዕቲ ድማ ጭቡጥ መርትዖዩ እዚ ናይ ፍራሓትን ናይ ስዑራትን ተግባራት ስርዓት ግደፍ ሓድሽ እኳ እንተዘይኮነ ካብ ኤርትራ ሓሊፉ ኣብ ዓዲ ፍትሒ ሽርሕታት ምፍጻሙ ግን ሸለሊልካ ዝሕለፍ ኣይኮነን ብሓፈሻ ህዝቢ ኤርትራ ኣብ ዝተፈላለየ ኩርናዓት ዓለም እንርከብ ደለይቲ ፍትሒ ድማ ብፍላይ እዚ ስዕብ ነጥብታት ከነስተውዕለሉ ኣሎና ቀዳማይ ቀንጸላን ጸለመን ኣብ ልዕሊ ፍትሒ ዝጠለቡን እምብንምልክ ዝበሉን ዜጋታት ምስ ስርዓት ግደፍ ዝተፈጥረ ሕዱር ሕማም እምበር ሓድሽ ተርእዮ ከም ዘይኮነ ብምግንዛብ ዕንደራ ህግደፍ ሓሳብን ንሓዋሩን ከብቅዕ ብስጡም ሓድነትን ከይተሰናበድናን ክንምክተሎና እንኮስ ክንሰርቕ ገበን ክንፍጽምን ክብሪ ካልኦት ክንገህስን ህይወትና ኣይንስኣን ንሕሰማይ ንቃላዕ እምበር መሰል ህዝብናን ልኡላውነት ሃገርናን ከንረጋግጽን መጻእ ወለዶና ክህሉን በጃ ውፅዓትን ንቃለስ ብምህላውና ብህግደፍ ኣብ ልዕሌና ስቃይ ጸለመን ክሳብ ህይወትና ምስኣን እንተተፈጸመ ሓላልን ዘሕብንን እዩ ካልኣይ ስርዓት ግደፍ ኣብ ልዕሊ ህዝብናን መንነትናን ይፍጽሞ ብዘሎ ዕንወትን በደልን ካብ ስምዒትን ሕነ ምፍዳይን ነጻ ኮይና ንፈጸምቲ ገበን ብሕጋዊ ኣገባብ ግቡእ ፍርዲ ክረኽቡን ወረጃ ዝኾነ ግብረ መልሲ ክንህብን ይግባእ ብማሕበራዊ መራኸቢታት ዘየድሊ ጽዩፍ ግብረ መልሲ ክንህብን ብሕርቃን ተደፋፊእና ዘይሕጋዊ ስጉምቲ ክንወስድን መፍትሒ ግደፍ ስለ ዝኾነ ንዓና ስለ ዝጎድኣና ፋይዳ ይብሉን ነቲ ስርዓት ግደፍ ኣብ ስልጣኑ መታን ክቕጽል ኣውራጃዊ ሃይማኖታዊ ዓሌታዊ ግዳማዊ ምትእታውን ከም ዘለዎ ንምምሳልን ካብ ሓላፍነት ንምምላጥን ዝጥቀመሉ ዘሎ ሓደገኛ ተንኮል ክንጥንቀቐሉ ኣሎና ሳልሳይ እቲ ሰውራዊ ሰብ ይስዋ እምበር ቁኑዕ ስነ ሓሳብን ዕላማን ኣይጠፍእን እዩ ዝብል ኒሕ ወትሩ ካብ ጎድንና ከይፈለና ነቲ ውልቀ መላኺ ስርዓት ግደፍ ኣብ ልዕሊ ኣገደስቲ መራሕትን ደለይቲ ፍትሕን ዝፈጽሞ ፈተና ቅትለት ምስማም ምጭዋይን ካልእ ከይ ተግባራትን ምልከት ውድቀትን ስዕረትን ህግደፍ እምበር እቲ ንፍትሕን መንነትናን ዝካየድ ዘሎ ህዝባዊ ማዕበል ጠጠው ከም ዘይብል ከነረጋግጽ ይግባእ ረብዓይ ነቶም ብረብሓን ብፍላጥን ወይ እውን ብግርህናን ኣብ መጻወድያ ስርዓት ግደፍ ኣትዮምን ኣንጻር ህዝቦምን ወገኖምን በደል ዝፍጽሙ ዘለዉ ሰባት ስርዓት ግደፍ ተጠቂሙ ከም ዝድርበዮምን ንገዛእ ርእሶምን ስድራ ቤቶምን ኣብ ዘሕዝንን ዘፍርሕን ስራሕ ተወፊሮም ከም ዘለውን ካብ ኣሒልካ ምስ ኮነ ምጣዓስን ካብ መንገዲ ሰይጣን ምጉዓዝ ጠጠው ክብሉን ኣብ ዘምሕረሎም ዕላማ ንወገኖም ክኽሕሱን ከነረድኦም ሞራላዊ ሓላፍነት ኣሎና ሓሙሻይ ውልቀ መላኺ ስርዓት ግደፍ ንግዚኡ ካብ ህዝብና ዝፈገሮ ገንዘብን ጸብለልነት ዓቕሚ ሰብን ስለ ዘለዎ ንግዚኡ ዕሱዋት ክገዝእን ሰበስልጣን ናይ ካልኦት ሃገራትን ትካላትን ከእመን ይኽእል እዩ
ህግደፍ ንዝፍጽሞ እከይ ተግባራት ንምጉልባብ ዝጥቀመሉ ሽጣራታት ንምቅላዕ ድማ ሳልሳይ ዓይኒ ክህልወና ስምዒታውያን ከይኮንና ብጭብጣ ሓበሬታ ምእካብ ናብ ዝምልከቱ ኣካል ምቕራብን ኣብ ቅድሚ ዓለም ህግደፍ ፈጣሪ ራዕዲ ምዃኑ ንኽኹነን ኣበርቲዕና ክንሰርሕ የድልየና። ሬድዮ ኤረና ናጻ ድምፂ ኤርትራውያን ውልቀ መላኺ ስርዓት ግደፍ ነቲ ኣብ ኤርትራ ሁለንትናዊ ለውጢ ከምጽእ ዝኽእልን ህላዊ ሃገር ዘውሕስን መንእሰይ ምሁር ኣካል በዓል ሃብትን ሰራዊትን ሕመረት ክፋል ሕብረተሰብ ርእሱ ከም ዘድንን ናብ ስደት ከም ዝበታትን ክብሪ ከም ዝስእን ሓቢሩ ከም ዘይመክር ኣበርቲዑ ሰሪሕሉን ገና የቕጽሎን ኣሎ። ህግደፍ ተበላጽን ነውራምን ዕላማታቱ ኣብ ግብሪ ንምትርጓምን ኣብ እንግድዓ ህዝብና ተኸይጡ ንዘለዓለም ንኽነብርን ሎሚ ንሓደ ይውድስን ይሸይምን ጽባሕ ድማ ነቲ ካልእ የነኣእስ ወይ ይጸርፍ ካብ ስልጣን የባረር ወይ ይኣስር። ድሕሪ ናጽነት መንእሰይ ካብ ዝኾነ ክፋል ሕብረተሰብና ንላዕሊ እቲ ዝያዳ ግዳይን ተቐባልን ኩሉ ዓይነት ሕሰምቲ ስርዓት ኮይኑ እዩ። ስርዓት ህግደፍ ተጋደልቲ ዘይተወድአ ናጽነት ኣምጺኦምን ኣብ ውልቃዊ ረብሓ ጥሒሎምን ናይ ሎሚ መንእስያት ኣይረብሑን እዮም ዝብሉ በለካልኽ ዓካወረታት ብምዛሕ እቲ ኣብ መንጎ ኣውረስትን ተረከብትን ክህሉ ዝነበሮ ሰንሰለት ታሪኽ ከም ዝልሕልሕን ከብድን ሕቖን ከም ዝኸውንን ገይርዎ። መንእስያት መታን ኣብ ትሕቲ ወለዶምን ኣብ ውሽጢ ሕብረተሰብን ተኾስኪሶም ከይዓብዩን ተመክሮ ከይቀስሙን ብጉልባብ ክረምታዊ ማእቶትን ሃገራዊ ኣገልግሎትን መጻኢ ህይወቶም ከም ዝኹለፍ ኮይኑ ኣብ መዋእል ስርዓት ግደፍ ሞያን ትምህርትን ዝዓጠቐ ብስነ ስርዓት ዝተማእዘነ ካብ ጽግዕተኛነት ዝተናገፉን ተስፋ ዝሰነቐን መንእሰይ በኒኖ ኣብ ስደት ምንባርን ምብታንን ጎደና ስቃይን ሞተን ክነሱ ዕረ ዝጥዕም ምርጫ ኮይኑ ውልቀ መላኺ ስርዓት ግደፍ ህላዊኡ ንኽረጋግፅን ህዝብና ክጭፍጭፍን ከም ቋሚ ፖሊስ ዝሰርሓሉ ሰንካ ሜላ ንሰባት ብሓለፋን ቁጠባዊ ጸገማቶምን ምጥባር ብትሑት ንቕሓቶምን ግርህነቶምን ምትላል ምፍርራሕ ወይ ሓይሊ ምጥቃምን እዩ። ስርዓት ግደፍ ምስ እከይ ተግባራቱ ክቕጽል እንተኾይኑ ድማ ኣብ መሬት ኤርትራ ዘየለ ኩልነት ክፈጥር ኣለዎ። ህዝቢ ኤርትራ ኣብ ክንዲ ውሽጣዊ ጉዳያቱ ድሂቡ ውራዩ ዘሰላስል ንደኽመታት ግደፍ ዝምክትን ዝእርምን ብግዳም መሬትና ተወሪርና ተጻብኦ በዚሑና ተዓጠቕ ተዳሎና በለ ነጋሪት ኩናት ይእውጅ ብኦቢሉ ድማ ኤርትራዊ ቀዳምነታቱ ጎስዩ ኣብ ጓል መንገዲ ከም ዝውትት ይኸውን። ንኣብነት ግደፍ ኣብ ኤርትራ ጉልጽነትን ሰብኣዊ ክብርን ዝሕሉን ቋማዊ መንግስቲ ንኸይህሉን ህዝቢ ወናኒ ህይወቱ ከይከውንን ልኡላውነትና ተደፊሩሎና በለ ዕድላትን ተስፋን መንእስያት ኣጸልሚቱሎ። ኤርትራውያን መንእስያት ተረከብትን ዓቀብትን ሕድሪ ስውኣትናን ወለድናን ኣሕዋትናን ስለ ዝኾንና ብህይወትናን ከለና ታሪኽን መንነትን ናይቶም ምእንቲ ህዝቦምን መሬቶምን ክቡር መስዋዕቲ ዝኸፈሉን ዝሰንከሉን ዜጋታትና መላገጺ ጓሓላሉ ክኸውን ኣብ ዕዳጋ ወሪዱ ክሽየጥን ክማራሳሓን ከሎ ብሕልናን ብሞራልን ቅቡል ኣይኮነን። ውልቀ መላኺ ስርዓት ግደፍ ብምፍራሕን ብምድንጋርን ንመንእስያት ኤርትራ ዝተፈላለየ ኣስማት ኣጠሚቑን ዘቑፀልፅል ጭርሖታት ኣሰኪሙን ኣንጻር ህዝቦምን ሃገሮምን በደል ክፍጽሙ ይቕስቦም ኣሎ። መንነትን ጅግንነትን ኤርትራውያን መንእስያት በቶም ሓደ ክልተ ዝሩጋት ኣንፈቶም ዝሰሓቱን ሃከያትን ዝልክዓን ዝምዘንን ኣይኮነን። ግደ ሓቂ ንምዝራብ ግን ከምቲ ግደፍን ሒደት ተሓባበርቱን ጉድለታቶምን ድኻማቶምን ንምኽዋል ዝጥቀሙሉ ሕልኩስ ምኽንያት ዘይኮነ መንቋሕቋሕታን ተስፋን ዘለዎም ስራሕቲ ተኣምር መንእስያት ከም ዘለዉ ክፍለጥ ኣለዎ። መንእስያት ጥጡሕ ባይታ ተፈጢሩሎም ኣልጅኹም ኢሉ ብገንዘብ ብምኽርን ብሞራልን ሓጋዝን ተረኺቦም ቅያ ከም ዝፍጽሙ ኣብ ብዙሕ ኣጋጣሚታት ብቕዓቶምን ምሃዝ ክእለቶምን ኣመስኪሮም እዮም። መንእስያት ካብ ንፈትዊ ሃገርናን ስድራ ቤትናን ምንጻልናን ኣብ ዓዲ ጓና ተሰከምቲ በብዓይነቱ ሕሰም ምቅላዕና ከይኣክል ዶባት ኤርትራ ሰጊርና ኣብ ጉዕዞና ዘሕለፍናዮ ሓሳረ መከራ ረሲዕናን ተስፋ ቆሪጽናን ጾር ካልኦት ክንከውን የብልናን። ኣብዚ ዘለናዮ ቦታ ዘሎ ዕድላት ክንጥቀመሉ ንሓድሕድና ክንተሓጋገዝን ክንከባበርን ክንመሃርን ነብስና ከነማዕብል ሕብረተሰብና ከነገልግሎ መሪሕ ተራ ክንጻወት እምበር ግዙኣት ኣዕናዊ ልምድታትን ወልፍታትን ከም መስተ ጠላዕ ሽጋራ ክንከውን የብልናን። ብሕግታት ዘለናዮ ሃገር ተቐይድና ዕለታዊ ናብራና ክንመርሕ እምበር ገበናትን እምባጋሮን ክንፍጽም ቀይዲ በታኽ ክንከውን ኣይግባእን። ድሕርቲ መሪር ጉዕዞ እንተጸኒዕና ብሩህ መጻእ ከም ዘይብልና ክንሓስብን ከነስቆርቆርን የብልናን። እቲ ንሃገርናን ህዝብናን ብመርዛም ኣጽፋሩ ኣትዒቱ ዘሳቕ ዘሎ ውልቀ መላኺ ስርዓት ነባር ይኮነን። ናትና ጥምረት ንቕሓትን ምጽማምን እንተልዩ እቲ ንምነዮ ዘለና ራህዋ
ክብረት ብልጽግና ምትሕቋፍ ስድራቤትን ሓቀኛ ናጽነትን ርሑቕ ኣይኮነን መጻኢናን ዕድልናን ካብ ኢት ስርዓት ንምምጣል ድማ ኣበርቲዕና ንቃለስ ብዘይክኡ ከልፍታሕ የለን ስርዓት ግደፍ ድማ ንግዚኡ ካብ ንፈትዋ ሃገርና ክንስደድ ከቕስበና ይኽእል ይኸውን ፍቕሪ ሃገርና ካብ ልብና ክሓኮ ግን ኣበደን መባልዕትና ሓድሽ ዓመት ይግበረልና ጽላል ካብ ሕቡራት መንግስታት ኣሜሪካ 22 ታሕሳስ 2019 ሬድዮ ኤረና ዝኸበርኩም ሰማዕትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብ ዝፈጺምና ኣለና ሬድዮ ኤረና